24 መጋቢት 2003 ዓ ም ህንፀቱን ምጅማር እምንኹርና ዝተነበረሉ ዓብ ግድብ ዳሴ ኢትዮጵያ መንፈሳዊ ከኣል እንሰይሩ ኢትዮጵያውያን ናብ ሓደ ምርዳእ ዘምፀ ዓብዪ ፕሮጀክት እዩ። እቲ ግድብ ዓበይትን ህልኽ ዘወድኡን ዲፕሎማስያዊ ዘተታት ዝጠልብ ኢትዮጵያ ኣብ መሪሕነት ይሆደ ክታም ዲፕሎማስያዊ ልዕልና ዘረጋገፀትሉ ምንባሩ ናይ ቀረባ ሓቂ እዩ። ካብቶም ዝሓለፉ ክልተ ዓመታት ናብዚ ዝሃገር ዓቕሚን ናሳእነት ውሽጣዊ ጉዳያ ክትፈትሕ ብዘይምኽኣላ ኣብ ስልጣን ዘሎ ጉጅለ መጋበርያ ሓይልታት ወፃኢ ብምዃኑ እቲ ኩርዓት ኢትዮጵያውያን ዝኾነ ፕሮጀክት ኣብ ሓደጋ ወዲቑ ይርከብ። ሃፍቶም ግብረ ዮሃንስ ትንታን ሒዙ ዘለዎ እዚ ጉዳይ ኢትዮጵያ ንዘበናት ኣብ ማዕድያ ክትሪዮ ዝፀንሐት ሩባ ኣባይ ዘለዋ ተፈጥራዊ መሰል ምጥቃም ማይ ተጠቒማ ረብሓ ንምሓስን ናብ ኢኮኖምያውን ማሕበራውን ረብሓታት ብምውዓል ህዝባ ካብ ድኽነት ንምንጋፍ ዓሊማ እዩ። 24 መጋቢት 2004 ዓ ም ሓድሽ ምዕራፍ ንምጅማር እምነሰረት ህንፀት ዓብዪ ግድብ ህዳሴ ኢትዮጵያ ዘንበረት ሓደ እዋን ብኣባላት ባይ ተወከልቲ ህዝቢ ኢትዮጵያ ቅዋም ግብፅን ተፋሰስ ሃገራትን ኣመልኪቶም ንዝቐረበሎም ሕቶ ስግኣት ነበር ቀዳማይ ሚኒስተር ሃገርና ተጋዳላይ መለስ ዜናዊ እንትምልሱ ኣብቲ እዋን ግብፃውያን ዘለዎም ጂኦፖለቲካዊ ዓቕሚ ተጠቒሞም ንኢትዮጵያ ልቓሕ ይህቡ እዮም ዝበልዎም ትካላትን መንግስትታትን ደብዳቤ ከም ዘእተውን ጥፋእቲ ኢትዮጵያ ምስ ዝደልዩ ሓይልታት ብምትሕባር ኢትዮጵያ ማእኸል ህውከትን ዕግርግርን ምግባርን ዝብል እስትራቴጂ ከም ዝሓንፀፁን ከምኡ እውን ጉረባብታ ሃገራት ኣባላት ሊግ ዓረብ ክኾና ብምግባር ኣብ ትሕቲ መሪሕነት ግብፂ ንምእታው ይፍትኑ ከም ዝነበሩን ገሊፆም ነይሮም። ይኹን ዳ እምበር ጉዳይ ፋይናንስ ዝምልከት ኢትዮጵያ ብምሉእ ዓቕማ ንምህናፅ ምውሳናን ስራሕቲ ዲፕሎማሲ ኢትዮጵያ ጠንኪሮም ብምውፅኦምን ግብፃውያን ካብ ቅዋሙም ከንሳሐቡ ከም ዝጀመሩን መራኽብቲ ሓፋሽት ሃገር ከይተረፋ ብእውንታዊ መንገዲ ክምልከትዎ ምጀማሮም ተጋዳላይ መለስ ገሊጹ ነይሩ። ኣብዚ ሕዚ እዋን ኣብ መሪሕነት ዘሎ ጉጅለ ግና እቲ ኢትዮጵያውያን ናይ ዓመታት ሕልሞም ከግህዱ ዝጀመርዎ ግድብ ንፖለቲካዊ ሸፈጥ ዝተጀመረ ግድብ እዩ ክብል ተሰሚዑ። እዚ ኣብ ስልጣን ዘሎ ጉጅለ ዝጀመሮ ድኹም ዲፕሎማስያዊ ርክብ ንምሽፋን ድማ ግብፂ ወረረት ሓይልታት ውሽጡ ይድግፍዎ ኣለዉ ክብል ንህዝቢ ከደናግር ጀሚሩ እዩ። እዚ ክፍጠር ከም ዝኽእል ዝተንበየ ነበር ቀዳማይ ሚኒስተር መለስ ዜናዊ ግና መፍትሑኡ ዘይምፍራሕን እኳ ደኣስ ኣብ ሳይንስ ተመስሪትካ ምምጓትን ኢሉ ነይሩ። ዓንዱ የግብፂ እስትራቴጂ ሓድሽ ስትራቴጂ ግብፂ ዓብዪ ስራዊት ሒዝካ ምፍርራሕ እዩ። ነዚ ንምምካት ንኽተሎ ፖሊሲ ድማ ዘይምፍራሕ እዩ። ዘይምፍራሕ እንትበሃል ምትኳስ ማለት ኣይኮነን፣ ጫብጫውታን ፍኽራን ምስማዕ ማለት ኣይኮነን። ዘይምፍራሕ እንትበሃል ብጭቡጥ ኣብ ሃገርና ከንፅራሉ ዝኽእል ሓደጋ ውራር ክንደይ ዝኣክል እዩልካ ብሳይንስ ምፍታሽ እዩ። ሳይንሳዊ ብዝኾነ ኣገባብ ናይ ግብፂ ውራር እንትፍተሽ ቀሊል እዩ። ዜሮ እዩ ክበሃል ግን ኣይከኣልን። ስለዚ ብዘይረብሕ ምክንያት ድቃስ ክንስእና ይግባእን። መፍትሒኡ ቀሊል እዩ። ተጨማሪ የኣቅማችንን ያህል ዝግጅት ማድረግ ያስፈልጋል። ምክትል ርእሰ ምሕዳር ብሔራዊ ክልላዊ መንግስቲ ትግራይ ዶክተር ደብረጽዮን ገብረ ሚካኤል ብወገኖም መንግስቲ ኢትዮጵያ ማይ ምምላእ ጀሚራ እኳ እንተበለም ሰለስተ ተርባይናት ከም ዝነከየን ዓላማት ግድብ ይሸራርፎ ከም ዘሎን ገሊፆም እዮም። ጉጅለ ብልፅግና ኣብዚ ሕዚ እዋን መሪሕነት ህወሓት ኣብ ኣባይ ዝነበሮም ግደ ብምፅላም ምስ ግብፂ ወጊኖም ዝብሎ ዘሎ ኣካይዳ ድኽመታቱን ምሽፋንን ህዝቢ ንምድንጋርን ምዃኑ ድማ ምሁር ጂኦግራፊ መምህር ብርሃኑ በላቸው ሓቢሮም እዮም። እዛ ዲክለሬሽን ኦፍ ፕሪንሲፕ እንታይ ናይ መርሂ ስምምነት ትበሃል ብዶክተር ቴድሮስ ኣድሓኖም ግዜ እያ ተረቐቐት ዝተፈረመት። ግብፂ መጀመርያ ግዜ እያ ምስ ካልኦት ዓድታት ተስማሚዐ ክሰርሕ የላ ዝፈረመት ብፊርማ ደረጃ ማለት እዩ። ፈሪማ ኣይትፈልጢ ግብፂ። እዚ ቴድሮስ ኣድሓኖም ኣብ ውጭ ጉዳይ ሚኒስቴር እናሃለዎ ማለት እዩ። ደብረፅዮን ቦርድ ኣካባቢ ነይሩ እዩ ናይ ህዳሴ ግድብ ታይ ስሙ ብኡ ግዜ እዩ እቱ ካብ 5250 ላብ 6450 ዓቕሙ ዝዓበየ። እዚ ማለት እኮ 4 ተከዘ ተወሲኽዎ ማለት እዩ። ተከዘ እኮ 300 እዩ፣ 1200 ተወሲኽዎ። ዓቕሙ ክውስኽ ዝተገበረ ደብረፅዮን ቦርድ ንኣከበ እናሃለ እዩ። ኣቑምዎ ኣይነቑም ዓብዪ ጭቕጭቕ ነበረ፣ ደብረፅዮን ቦርድ ኣከበ እናሃለ እዩ። መለስ ህዳሴ ግድብ ክጅመር ምስቶም ካልኦት ዓድታት ኣብ ዲፕሎማቲክ ዓብዪ ፃዕሪ ገይር እዩ። በዚ ዓይነት ተሪኢካዮ ትግራዋይ ዝዓበየ ኮንትሪቢሽን እኒኦ ማለት እዩ። ብመሪሕነት ደረጃ ተሪኢካዮም